ወንጌል ማቴዎስ ምዕራፍ 7። ናትካ ከይፈለጥካ ኣብ ልዕሊ ካልኦት ዘይምፍራድ። ቁጽሪ 1። ብዝፈረድኩምዎ ፍርዲ ክፍረደኩም፣ ብዝሰፈርኩምሉ መስፈሪ እውን ክስፈረልኩም እዩ እሞ፣ ከይፍረደኩም ኣይትፍረዱ። ኣብ ዓይንኻ ዘሎ ጉንዲ ዘይፈለጥካስ፣ ንምንታይከ ኣብ ዓይኒ ሓውካ ዘሎ በሰር እትርኢ? ወይስ ከመይ ጌርካ ንሓውካ ካብ ዓይንኻ በሰር ከውጽኣልካስ ሕደገኒ ትብሎ? እንሆ ጉንዲ ኣብ ዓይንኻ ኣሎ። ኣታ ግብዝ፣ ቅድም ካብ ዓይንኻ ጉንዲ ኣውጽእ፣ ሽዑ ካብ ዓይኒ ሓውካ በሰር ንምውጻእ ኣጸቢቕካ ትርኢ። ቁጽሪ 6። እቲ ቅዱስ ንኽላባት ኣይትሃቡ፣ ዕንቁኹም እውን ኣብ ቅድሚ መፋልስ ኣይትደርብዩ፣ በእጋሮም ከይረግጽዎ እሞ ተመሊሶም ከይትርትሩኹም። ዝለመነ ኩሉ ይቕበል እዩ፣ ዝደለየ ድማ ይረክብ። ማዕጾ ኳሕኳሕ ንዘበለ እውን ይኽፈተሉ እዩ እሞ፣ ለምኑ ይወሃበኩም፣ ድለዩ ክትረኽቡ፣ ማዕጾ ኳሕኳሕ ኣብሉ ይኽፈተልኩም እዩ። ካባኻትኩምከ ወዱ እንጌራ እንተለመኖስ እምኒ ዝህቦ፣ ወይስ ዓሳ እንተለመኖ ተመን ዝህቦ እንታዋይ ሰብኣይ እዩ? እምበኣርከ ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም፣ እቲ ኣብ ሰማይ ዘሎ ኣቦኹም ግዳ ንዝልምንዎ ክንደይ ኣብዚሑ ጽቡቕ ዘይህቦም? እምበኣርሲ ኦሪትን ነቢያትን እዚ እዩ እሞ፣ ከምቲ ሰብ ክገብሩልኩም እትደልይዎ ዘበለ ኩሉ ንስኻትኩም እውን ከምኡ ግበሩሎም። ጸባብን ገፋሕን ኣፍ ደገ። ቁጽሪ 13ን 14። እታ ናብ ጥፍኣት እትወስድ ደገ ርሕብቲ፣ መገዳ እውን ገፋሕ እያ፣ እቶም ብኣኣ ዝኣትዉ ድማ ብዙሓት እዮም። እታ ናብ ህይወት እትወስድ ደገ ግና ጸባብ፣ መገዳ እውን ቀጣን እያ፣ እቶም ዝረኽብዋ ኸኣ ሒደት እዮም እሞ፣ በታ ጸባብ ደገ እተዉ። ኦም ብፍሪኡ ይፍለጥ። ቁጽሪ 15። ካብ ነቢያት ሓሶት ተጠንቀቑ። ብውሽጦም ዝምንጥሉ ተዃሉ ክነሶምሲ፣ ክዳን ኣባጊዕ ተኸዲኖም እዮም ዝመጹኹም። ብፍሪኦም ክተለልይዎም ኢኹም። ካብ እሾኽዶ ወይኒ ይቕንጠብ፣ ካብ ተኾርባስ በለስ? ከምኡኸስ እቲ ጽቡቕ ኦም ጽቡቕ ፍረ ይፈሪ፣ እቲ ክፉእ ኦም ከኣ ክፉእ ፍረ ይፈሪ። ጽቡቕ ኦም ክፉእ ፍረ ክፈሪ፣ ወይስ ክፉእ ኦም ጽቡቕ ፍረ ክፈሪ ኣይኮነሉን እዩ። ጽቡቕ ፍረ ዘይፈሪ ዘበለ ኩሉ ኦም ይቑረጽ፣ ናብ ሓዊ ድማ ይድርበ። እምበኣርከ ብፍሪኦም ከተለልይዎም ኢኹም። ፍቓድ እቲ ኣብ ሰማያት ዘሎ ኣቦይ ዝገብር ደኣ እምበር፣ ጐይታይ፣ ጐይታይ ዝብለኒ ኩሉ ንመንግስተ ሰማያት ዝኣቱ ኣይኮነን። በታ መዓልቲ እቲኣ ብዙሓት ጐይታይ፣ ጐይታይ፣ ብስምካ እተነበናዶ ኣይኮንናን? ኣጋንንትስ ብስምካዶ ኣየውጻእናን? ብስምካስ ብዙሕ ሓይሊዶ ኣይገበርናን? ክብሉኒ እዮም። ሽዑ ኣነ፣ ኣቱም ገበርቲ ዓመጻ፣ ከቶ ኣይፈለጥኩኹምን፣ ካባይ ርሓቑ ክብሎም እየ። ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል። ዝናብ ዘነበ፣ ውሒዝ ወሓዘ፣ ንፋስ እውን ነፈሰ፣ ነታ ቤት ከኣ ደፍእዋ፣ ኣብ ከውሒ ተሰሪታ እያ እሞ ኣይወደቐትን። ነዚ ነገረይ ሰሚዑ ዘይገብሮ ኩሉ ከኣ ቤቱ ኣብ ሑጻ ዝሰርሐ ዓሻ ሰብኣይ ይመስል። ዝናብ ዘነበ፣ ውሒዝ ወሓዘ፣ ንፋስ እውን ነፈሰ፣ ነታ ቤት ደፍእዋ፣ ወደቐት፣ ኣወዳድቓኣ ድማ ዓቢ ኮነ። ቁጽሪ 28ን 29። ኮነ ድማ የሱስ ነዚ ነገር እዚ ምስ ወደአ፣ ከም ጸሓፍቶም ዘይኮነ ስልጣን ከም ዘለዎ ይምህሮም ነበረ እሞ፣ እቶም ህዝቢ ብምህርኡ ተገረሙ።